ቤት ትምህርቲ ተምሃሮ ፍልጠትን ስነ ምግባርን ዝቀስምሉ ወለዲ ደቆም አሚኖም ዘረክቡልን ቅዱስ ቦታ እዩ። መምህር ድማ ከም ካልኣይ ወላዲ ሓላዊ መሪሕን ኣብነት ኮይኑ ክርአ ዝግብኦ ክብሪ ዘለዎ ሞያ እዩ። ብግምጣል ግን እቲ ክሕልው ዝነበሮ ዓንቀጽ እምነት ክሰብር እንከሎ እቲ ከመቦ ክርአ ዝነበሮ ሰብ ናብ ኣራዊነት ቅየር እንከሎ ዝስምዓካ ስምዒት ክሳብ ክንደይ ምዃኑ ኩሉ ዝፈልጦ ሓቂ እዩ። ሰላም ሰላም ከመይ ትጸንሑ ክቡራት ተኸታተልቲ መደብና ንሎሚ ሒዝናይ ቀሪብና ዘለና ዛዕባ ንመላእ ከተማ አዲስ አበባ ጥራይ ከይኮነስ መላእ ሃገር ዘሰንበደ ንወለዲ ዘስደመመ ኣብ ከተማ አዲስ አበባ ሓደ ናይ ካልኣይ ብርኪ ቤት ትምህርቲ መምህርና ወይ ድማ ቤት ትምህርቲ ንኣርባዕተ ትሕቲ ዕድመ ኣዋልድ ተምሃርኡ ብሓደ ግዜ ዘትነሰ ኣብዚ ሕጂ እዋን ኣብ ትሕቲ ቁፅፅር ፖሊስ ውዕሉ ዘሎ ፍጻመ እዚ ፍጻመ እዚ ድማ ከመይ ክኸውን ክኢሉ እተን ተምሃሮ እተን መምህራን እቲ ማሕበረሰብን ፖሊስን እንታይ ይብሉ ኣለዉ ካብዚ ሓሊፉ እዚ ፍጻመ እዚ ብዛዕባ ዘለናሉ ማሕበራዊ ቅልውላው እንታይ የምህረና ዝብል ኣብ ናይ ሎሚ መደብና ሒዝናልኩም ቀሪብና ኣለና። ነዚ ጉዳይ እዚ ካብ መጀመሪኡ ክሳብ መወዳእቱ ድማ ብዝርዝር ክንርኢና። ቅድሚና ኣብቲ ዝርዝር ምእታውና ግን ቻናልና ሓዲስ ዝኾንኩም ሳብስክራይብ ምግባር ቤተሰብና ይኹኑ። ከምኡውን ነዛ ቪድዮ ላይክ ምጽዋዕ ጀምርዋ። ርእይቶኹም ኣብ ኮመንት ጽሓፉልና። ምሳና ክትኾኑ ድማ ብኽብሪ ንዕድም። ሰናይ ጻንሒት። ፍጻሜኡ ዝተፈጸመ ኣብ ሓደ ካብቶም አዲስ አበባ ዝርከቡ ካልኣይ ብርኪ ቤት ትምህርቲ እዩ። እቲ ውልቀ ሰብ ንነዊሕ እዋን ኣብቲ ቤት ትምህርቲ ከም መምህር ኮይኑ ከገልግል ዝጸንሐ ብተምሃሮኡን ብስራሕ ብጾቱን ከም ምስጉን መምህር ክርአ ዝጸንሐ ሰብ እዩ። ነገር ግን ኣብ ድሕሪት ናይ መምህርነት ክዳኑ ዓብዪ ማሕበራዊ ዕንወት ዝሰርሕ መንነት ሓቢኡ ከም ዝነበረ ሕጂ እዩ ተጋሂዱ ዘሎ። ከም ጸብጻብ ፖሊስ እንተኾይኑ እዚ መምህር ነዘን ተምሃሮ ዘጻውደለን ዝነበረ መጻወድያ ብሓንሳብ ዝመጸ ይነበረን። ንነዊሕ ሓዋርሕ ነቲ ዘለዎ ናይ መምህርነት ስልጣን ጽልዋን ብምጥቃም ነተን ተምሃሮ ብውልቂ ብስነ ልቦናን ይቐርበን ከም ዝነበረ እዩ ተፈሊጡ ዘሎ። ትምህርቲ ክሕግዘክን እየ ማርኮስ ክልክን እየ ብፍላይ ድማ ሓገዝ ከድልየክን ስለ ዝኾነ ድማ ፍሉይ ሓገዝ ከዳልየልክን እየ ብዝብል ንምስማስነተን ተምሃሮ ናብ ናይ ብሕቲ ርክብ ከም ዘእተወን ተሓቢሩ። እቲ ዘሰምድ ነገር ግን እዚ ጉዳይ እዚ ናብ መጻኢ ክወጽእ ዝኽኣለ ወይ ድማ ናብ ኩሉ ነገር ክበጽሕ ዝኽኣለ እተን ኣዋልድ ተምሃሮ ብወገንን ናይ ጥንሲ ምልክታት ምስ ዘርአያ ወለዲ ፍሉይ ምክትታል ገብሩ ከለዉ እዩ። ሓንቲ ካብተን ተምሃሮ ሕማም ተሰሚዕዋ ናብ ሕክምና ምስ ከደት ዶክተራት ጥንሲ ከም ዝኾነት ኣረጋጊጾም። ብፍላይ ድማ ወለዲ በዚ ሰንቢዶም ክሓቱ ከለዉ ግን እታ ጓል ነቲ ምስጢር እያ ኣቃሊዓቶም። እቲ ዝገርም ግን ጉዳይ እታ ጓል ጥራይ ከይኮነስ ኣብቲ ክፍሊ ወይ ኣብ ቤት ትምህርቲ ተመሳሳሊ ፀገም ዘለውን ካልኦት ኣዋልድ ከም ዘለዋውን ወረታት ክናፈስ ጀመረ። ጉዳዩ ብሓንቲ ጓል ጥራይ ዝውሰን ኣይነበረን። ፖሊስ ድሕሪ ዝበፅሖ ሓበሬታ ድማ ምስ ምምሕዳር እቲ ቤት ትምህርትን ምስ ክፍለ ጥዕና ብምትሕብባር ምስጢራዊ ምርመራ ክግበር ተጀመረ። ኣብቲ ምርመራ ድማ እዩ እቲ ዘሰንብድ ሓቂ ዝወፀ። እቲ መምህር ንሓንቲ ናይ ድምር ክልተ ከይኮነስ ንኣርባዕተ ናይ ታሽዓይ ክፍልን 10ይ ክፍልን ተምሃሮኡ ብሓደ ግዜ ኣጥኒስዎን ተረኺቡ። እተን ተምሃሮ ኩለን ትሕቲ ዕድመ ከምኡውን ካብ 15 ክሳብ 17 ዓመት ዝዕድመአን እየን። እዚ ማለት ሕጊ ሃገር ኢትዮጵያ ብንጹር ከም ዝደንገጎ እንተደኣ ኮይኑ ትሕቲ ዕድመ ቆልዑ ስለ ዝኾና እቲ ርክብ ብፍቓደን ይኹን ብዘይፍቓደን ከም ዓመፅ እዩ ዝቑጸር። እቲ መምህር እተን ተምሃሮ ነንሕድሕደን ከይፋለጣን እዚ ምስጢር ዘይሓቢአን ክሕዝኦን ብምፍራሕ ብዝተፈላለዩ ናይ ጥቕማጥቕሚ ተስፋታትን ዓፊንዎ ከም ዝጸንሐ እዩ ፖሊስ ኢትዮጵያ ገሊጹ ዘሎ። እተን ተምሃሮ ብፍርሒን ጭንቅን ናይ ስነ ልቦና ጸቕጥን ብፍላይ ድማ መዓልትታት ይሕልፋ ከም ዝነበራን ሕጂ ግን እቲ ሓቂ ምስ ወፀ ኩሉ ኣብ ትሕቲ ናይ ስነ ልቦና ሓጎስ ከም ዝርከባን ተፈሊጡ። እቲ ሓበሬታ ምስ ተረጋገፀ ክቡራት ተኸታተልቲ መደብና ናይ ዞባ ፖሊስ ፍሉይ ጋንታ ብምውዳብ ድማ ነቲ መምህር ካብ መንበር ቤቱ ኣብ ትሕቲ ቁፅፅር የእትይዎም። ፖሊስ ኣብ ዘውፅኦ መግለፂ እንተደኣ ኮይኑ እዚ ተግባር እዚ ገበን ጥራይ ከይኮነስ ሞያ መምህርነት ዘዋረደ
ማህበራዊ እምነት ዝሸርሸረን ኣውርያዊ ወይ ድማ ተኣምራዊ ተግባር ምዃኑ ተገሊጹ። ሕጊ ኢትዮጵያ ኣብ ልዕሊ ትሕቲ ዕድመ ዝፍጸም ናይ ወሲብ ዓመፅን ምዝመዛን ዘይናወፅን ከቢድ ቅፅዓትን ከም ዘለዎ ዝፍለጥ። እዚ ሰብ እዚ እውን ስልጣኑን ሞዩኡን ተጠቒሙ ነዚ ስለ ዝፈጸመ እቲ ክሲ ዝያዳ ከቢድ ዝገብሮ ናይ ሕጊ ክኢላታት ይገልጹ እዮም። ኣብዚ ሕጂ እዋን መዝገብ ምርመራ ተኸፊቱ ፖሊስ ተወሳኺ መርትዖታትን ምስክርነታትን ይእክብ ከም ዘለን እቲ መምራብ ቀረባ መዓልትታት ናብ ቤት ፍርዲ ቀርብ ምዃኑን ዝግብኦ ጽኑዕ ፍርዲ ክወሃቦን ማሕበረሰብ ብትጉህን ስምዒት ይጽበይ ከም ዘሎ እዩ ድማ እቲ ዝረኸብናዮ ሓበሬታ ዘመላኽት። ክቡራት ተኸታተልቲ መደብና እዚ ጉዳይ እዚ ብቐሊሉ ዝረአ ጉዳይ ኣይኮነን። እዚ ፍጻሜ እዚ ዝሓድጎ ስምባደን ሰለስተ ዓበይቲ ክፋላት ሕብረተሰብ የናውፅ እዩ ዘሎ። ብቐዳማይ ደረጃ እተን ተምሃሮን ስድራ ቤትን እዩ። እዘን ኣዋልድ እዚኣተን ኣብቲ ዝዓበየ ናይ ትምህርቲ ዕድመን ኣብቲ ጽባሕ ዘለዎን ተስፋን ሕጅግን ህይወትን ተበላሽዩ ዘሎ። ስነ-ልቦናዊ ስብራት ኣለዎን። ማሕበራዊ ተነጽሎ ናይ ፍላይ ድማ አንድነት ጾርን ኣብ ትሕቲ ዕድመ ክኽስማ ተገዲደን እየን ዘለዋ። እቶም ወለዲ እውን ዘለዎም ናይ ሕፍረትን ናይ ቁጥዐን ስምዒት ክሳብ ክንደይ ናይ ከቢድ ምዃኑ ኣብ ማሕበረሰብና ዝወርዶም ነገራት እውን ምግማት ኣየጽግምን እዩ። ብኻልኣይ ደረጃ እቲ ቤት ትምህርትን ሞያ መምህርነትን እዩ። መምህራን ናይ ሕብረተሰብ ዓንዲ ሕቖ እዮም። ብሰንኪ ሓደ ከምዚ ዝበለ ሕሱር ሰብ ግን ሕጂ ወለድን መምህራን ዘለዎም እምነት ክወርድ ይኽእል እዩ። ደቆም ናብ ቤት ትምህርቲ ክሰዱ እውን ክፈርሑ ይኽእሉ እዮም። በዚ ድማ ኣብ ቤት ትምህርትን ሞያ መምህርነትን ዘርኸሰ ሰብ እቶም ወለዲ እውን ክኣምኑ ዘይኽእሉ። ብሳልሳይ ደረጃ እቲ ማሕበረሰብ እዩ። እዚ ፍጻመ እዚ ኣብ ውሽጢ ማሕበረሰብና ዘሎ ናይ ስነ ምግባር ምብስባስን ናይ ምክትታል መቕናስን ዘርኢ እዩ። ከመይ ኢሉ እዩ ሓደ ሰብ 4 ተምሃሮ ክሳብ ዝጠንስ እቲ ማሕበረሰብ ኣበይ ነይሩ? እቲ ናይቲ ቤት ትምህርቲ ብፍላይ ድማ ዳይሬክተርን ፍሉይ ሓለውትን ከስተውዕሉ ዘይከኣሉ? እዚ ንዓና ዓብዪ ሕቶ እዩ። ዝኸበርኩም ተኸታተልቲ መደብና እዚ ሕጂ ኣጋጢሙ ዘሎ ዘሕዝን ፍጻመ ንኹናትና መነቓቕሒ ደወል ክኸውን እዩ ዝግባእ። ወለዲ ንደቅና ብዕቁመት ብፍላይ ድማ ብዕምቆት ክንከታተሎም ከለና ካብ ባህርያቶም ካብ ወጻኢ ትምህርቶም ምስ መን ከም ዝውዕሉ ፍሉይ ርክብ ከም መምህራን እንተሃልዮም ብንቕሓት ክንከታተል ከም ንግባእ ደቅና ዝኾነ ፀገም ዘጋጥሞም ከይፈርሑ ንዓና ክነግሩና ዝኽእሉ ናይ ፍቕርን ናይ ምትእምማንን ሃዋህው ኣብ ገዛ ክፍጠር ከም ዘለዎ እዩ ድማ ዓብዪ ትምህርቲ ከምህረና ዝኽእል። ክቡራት ተኸታተልቲ መደብና ኣብያተ ትምህርቲ እውን ቢሮክራሲ ጥራሕ ከይኮነስ ናይ ተምሃሮ ድሕንነት ዝሕልወሉ ንባህርያት መምህራንን ዝከታተልሉ ጽኑዕ ኔትወርክ ሞኒተሪንግ ሲስተም ክዝርግሕ ከም ዘለዎ ከምዚኦም ዝበሉ ኣራዊት ወይ ድማ ሕማቕ ሰባት ንሞያ መምህርነት ዘርክሱ ካብዚ ማሕበረሰብ ዝተፈጠሩ ዘይመስሉ ካብ ማእኸልና ተጸራሪጎም ክወፁ ከም ዘለዎም ዓብዪ ትምህርትን ክኸውን እዩ እዚ መደብ ኣዳልዩና ዘለና። ሕጊ ድማ ኣብ ልዕሊ ዝውልቀ ሰብ እዚ ዘይሕለልን ንኻልኦት መምህራን ዝኸውን ጽኑዕ ስጉምቲ ክውሰድ እዩ ዝፅበም። ክቡራት ተዓዘብትና ንስኹም ከ ብዛዕባ እዚ ጉዳይ እዚ እንታይ ትብሉ? ኣብ ኣብያተ ትምህርቲ ዘሎ ናይ ተምሃሮ ድሕንነት ከመይ ክሕለው ትብሉ? ወለዲ እንታይ ዓይነት ጥንቃቐ ክገብሩ ኣለዎም? ርእይቶኹም ኣብ ኮመንት ተቐምጡልና። ክቡራትን ክቡራናን ሎሚ ሒዝናልኩም ቀሪብና ዝነበርና ሓበሬታ ነዚ ይመስል ነይሩ። ኣምሃራይ ኮይኑ እንተረኺብኩሞ ናብ ካሊእ ንክባፅሕ ሽግር ግበርዎ። ከምኡውን ከምዚ ዓይነት ትምህርቲ ሓዘል ዘለዎም መደባት ንክበፅሕኩም ቀልጢፎም ድማ ናይ ደወል ምልክት ብምጥዋቕ ሳብስክራይብ ግበሩ። ሰሰናዩ ሰላም